ካባይን ካብኣን ምረጽተት ትበሃል ንመን መመረጽካ ይብሎ ብቁጣዐ ንዓይ ፍቃርየ ንሓፍተይ በዓል ገዝኣ ዝኾነ ሰብኣይ ኣፍጢ ጠቢለ ጠይቀዮ ንስኺ ትበልጽ ይብለኒ ካብ ሰበይቱ ጽሩይ ልቢ ካባይ ጽምዲ ሰለፍ ማእኸል ዝተወለፈ ቃላቱ ካብ ኣፉ ድሕሪ ምውጾም ዕረዕረ ይጥዕምዎ እዚ ነገር የፍልጠልዩ ፍቕሪ ይኹን ክፋእ ኣብቲ ዓራት ንፍጽሞ ነገር ኣይርድአንን ፍቕሪ ዝሓዘኒ ኣብ ዓራት ኮይና ብዝዛረበኒ ቃላቱ እዩ ናይ ሰውነትና ምንኽኻእ ብዙሕ ኣየርክዐንን ንሱ ካብ ህልንኡ ንላዕሊ ረስኒ ሰውነቱ ዕግበት ርክብና የሕጉሶ ኣነ ካብ ህልናይ ንላዕሊ ቅንዓተይ እናድደኒ ኣነ ብሰንኪ ቅንዐይ ንዓኣ ክበልጽ ዘለኒ ውድድር ንጣዓሳ ብብዙሕ ዕጽፊ የፍርሶ ሓደ ሓቂ ሓደ መዓልተ ምሊጥዎ ሓቂ ክዛረበኪ ኣብ ዓራት ትበልጽ እያ ኢኺ ልባግና ይበልጸኪዩ ጽሩይ ልቢ ኣለዋ ክብል ተዛረበኒ ንሓፍተይ ወይ ድማ ንበዓልቲ ገዝኡ እዛ ጓል ንኽትመውት ብፍጹም ኣይደልን ነይረ ንሓፍተይ ስለ ዝፈቱ ኣይኮንኩን ንኸይትመውት ደሌ ብጠጠዋ ንኽበልጻን ንኽስዕራን እዩ ነይሩ ጻዕረይ ሞታ ንዓይ ክሳራዩ ግና ክሳራይ ኣይተረፈለይን ሓፍተይ ኣብ ዘይተጸበኽዎ ሰዓት ሞይታ ቅድሚ ሞታ ግና ከም ዝተፈጠረ ናይ ሞታ መዓልቲ ምሸት በረይ ኳሕኩሓቶ ብንብዓት ሰሓበጡ ዝቐይሑን የዒንታ ብትንትን ዝበለ ጨጉራ ዝንቅጥቀጥ ሰውነታ ዝኾነ ነገር ከም ዝተፈጠረ ተዛሪቡኒ ሓዳሪ ኤዱዬ ንፍቕረይ ከመይ ከም ዘፍቅሩና ፈለጥኪ እንታይ በዲለኪ ነዚ በደል ኣብ ልዕለይ ፈጺምክዮ እስከ ተዛረብኒ ኣነ እንታይ ገይረ ከንፈራ ናተንቀጥቀጠ ንብዓታ ከም ቡምባ ማይ ጃሕጃሕ እንዳበለ ጠይቃትኒ ኣሕዚናትኒ ምሸት ኣብ ዓራት ርክብና ፈጸሙ ናተይ ሹም ከም ዝጸወዐ ተዛሪባትኒ ሰሓቐ የምሊጡኒ እናበኸየት ክንደየናይ ሕማቕ ሰብ ምዃነይ ቃላትና ቀያየረት ምስ ተዛረበትኒ እናተናደድኩ ንሓደ ሰዓት ዝኣክል ስቒለ ሰማዕኽዋ ንምንታዩ ናይ ስዕረት እምበር ናይ ሰዓርኩ ስምዒት ዘይስምዐነሎ ብኽፉእነት ምብላጥ ዘየለደ ይኸውን ኣነ እውን ስቕታይ ሴረ ትፈልጥ ዶ ሓውኪ ድሕሪ ንዓይ ምድፋሩ ሓቢረዮ ዝደቀስኩ ወዲ በዓል ገዛ ጥራሕ እዩ ስድራኺ ኣነ ንዝተደፈርክዎ ሓፍትኺ ተሰሚዓ ትጉዳእ እያ ከይትዛረብያ ኢሎም ስለናትኪ ተጠንቂቖም ኢልኪ ሓሲብክዮ ዲኺ ኣነ ብሓውና ነደድኩ ረስኒ ትሓዊ ንዓኺ ንኸይነኽአኪ ኣነ እናሓረርኩ ስቕበሊ ከይትዛረብያን ክበሃል ታዘዕቤትነት ደይ ማለተይ ንዓኺ ሓቀኛ ዲኺ ሓፍትኺ ከይትሰምዕ ስቕበሊ ኢላትኒ ዝነገር እዚ ብፍጹም ሓፍትኺ ከይትሰምዕ ከመይ ከም ትፈትወኪ ትፈልጥ እንዲኺ ቃል እተውለይላ ሓዘነይ ኣበቓቐሰትለይ ኣብቲ ሰዓት ንሱ ገና ጓል 13 ዓመት እየ ነይራ ታተዕቤኒ ዝነበረት ኣደይ ማለተይ እዲኺ ከም ዝተዛረበትኒ ኣደይ ናትኩም ገዛ ተኻራይትን ነብሳ ሸይጣ ተሓድርን ምንባራ ካብ ሓደ ጠኒሳ ንዓይ ክትወልድ ከም ዝሞተትን ተዛሪባትኒ ኣደይ ካብ መን ከም ዝጠነሰቶ ዘይትፈልጦ ቆልዓ ጥንሲ ክተውርድ ኣብቲ ሸባሸበሉ ሰዓት እቶም ንዓይ ዘዕበይኒ ሰባት ውለድዮ ንሕና ክነዕብዮ ከም ናትና ጌርና ክንከናኸኖይና ኢሎም ቃል ኣትዮምላ ንዓይ ወሊዳትኒ ሓፍተይ ግና ምሳይ ባእሲ ዝጀመረት ገና ተይተፋለጥና ንሳ ኣብ ናይ ኣዲኣ ከብዲ ኣነ ኣብ ናይ ወላዲተይ ከብዲ እንተለና ጀሚሩ እዩ ንዓመታት ቆልዓ ኣይሽከምን ዝበለ ናይ ዘዕቤይትን ማሕፀን ኣብ ከብደደይ ምድልዳል እንትጅምር ንሓፍተይ ቋፀረ እቲ ውድድር ተጀመረ በቃ ሕዚ ናይ በዓልና ቆልዓ ስለ ዝረኸብና ጓልኪ በዓልኺ ክትዕብያ ክንዕብያ ኢና ዝበልናክ ነገር ሓዲግናዮ ኢሎማ ከም ዝነበሩ ምስ ዓበኹ ፈለይጠ ዓደይ ንዓይ ምስ ወለደት ሞይታ ኣሕዚናዮም ወይ ድማ ክንወስዳ ዝብል ዘመድ ስለ ዘይነበረ ኣይፈልጥን ወሲዶምኒ ድሕሪ ወርሒ ሓፍተይ ተወለደት ዝወለደትን ወላዲተይን ናይ ወለዲ ፍቕሪ ዝሰኣንኩን ኣነያ ዝተሓሰኹ ኣነ
ንሳክ خفአዩ ተባሂለ ብዙሕ ነገር ተሓቢኡኪ ከምዚለ ተዛሪበያ ንምንታይ ዘይተዛረብክኒ ዝኹሉ ብልዕሊኺ እንትወርድ ንምንታይ ዘይነገርክኒ እዚ ዝብኢ ከመይ ኣብ ልዕሊ ሓፍቱ ከምዚ ይገብር ክትብል ተናደደት ሓወይ ትብሎ ወደኳኣ ዝገበረን እንትዛረባ ምስ በዓል ገዝኣ ከም ዝደቀስኩ ረሲዓቶ ሓቆይፋትኒ ንዓይ ክትበኸይለይ ጀመረት ብደም ስለ ዘይንራኸብ ንቤተሰባ ሓፍታይ ነበርኩን ደፊሩኒ ንኸይብል ስቕ ንኽብል ተዛሪቦምኒ ሕዚ ከምኒ ዓንቶ ስቕስቕ ኢላ ክትበክ ጀመረት እሺ ኣነ እንታይ ክገብረልኪ ምስ ወለደይ ክባስ ንሱ ሕጉስቲ ይገብረክ ዶ ይኸውን ንዓይ ክንዲ ትዝፈቱኒ ንኽፈቱኺ ክዛረቦም ስራሕ ክገድፈዶ ስራሕ ተዘይሃልዩኒ ሕጉስቲ ይገብረክ ዶ ይኸውን ንኣብርሽ ጥራሕ ግደፍለይ ኣይትበልኒ ከምኡ ምግባር ኣይክእልን ኤዱዬ ንኡኡ ልዕሊ ነብሰይ እየ ዘፍቅሮ ካሊእ ዝደለኽዮ ኩሉ ክገብረልኪ ከም ዝሰዓር ክንተተሰሚዕኪ ኩሉ ነገር ክገብረልኪ ክትብል ተዛረበትኒ እወ ብኽፋ ኣይትበልፀንን ግና ሕዚ እውን ብትሕትና ኣስዒራትኒ ውፅለይ ክብል ኣፋጢጠላ ካብ ገዛይ እውን ካብ ህይወተይ እውን ውፅለይ ከምዚ ዝበልክዋ ንባዕለይ እውን ይኣኽለኒ ኢለ ወሲነየ ሪሕቓ ክኸይድ ንኹሎም ኣብ ዘይርኤሉ ቦታ ንኹሉ ነገር ንድሕሪት ደርቤ ጠፊኤ ክኸይድ እየ ንስኺ ግና ሕዚ ውፅለየ ኢለያ ነይረ ካብ ገዛይ ውፅለይ ዝብል ቃል ገዲፋ ካብ ህይወተይ ውፅለይ ዝበልክዋ ሰሚዓ ይመስለኒ ዝሞተት ካብ ገዛይ እንትትወፅእ ምስ በዓል ገዝኣ ዝደቀስክዎ ዘኪራ ካብ ህይወተይ ውፅለይ ዝበልክዋ ናብ ርእሳ እናተመላለሰ ግድዩ ክሳዳ ድኒና መንገዳ ጀመረት ኤዱዬ ሕማምክ ስለ ዘይተሓመምኩኺ ይቕሬታ ኢላት እንወፀት ኣነ ን30 ዓመት ቀስ ብቐስ ዘዕበኽዎ ክፍኣትን በደልን ኣብ ሓደ መዓልቲ ተዛሪበያ ከቢድዋ ካብ ገዛይ ድሕሪ ምውፃእ ንሰዓታት ካብ ከፍ ዝበልክዎ ከይተንቀሳቐስኩ ስልከይ ፀወዐ ትስልክ ምስ ኣልዐልክዎ ሓፍትኺ ዓሪፋ ዝብል መርዲ እዩ ተዛሪቡኒ ምንም ኣይጠየቕኩን መን ከም ዝደወለለይ እውን ኣይፈለጥኩን ተደናጊረ ኣፍጢጦም እንትርኢኒ ይበኪ ክሳብ ቀብሪ ሰዓት ሰባት ኣፍጢጦም እንትርኢኒ ጨካን ንኸይበሃል ናይ ምምሳል ንብዓት ይነብዕ እምበር ምንም ሕማቕ ስምዒት ኣይተሰምዐንን ሓመድ እንትኸድንዋ ንልበይ ሞት ተፀዓኖ ስቕ ዝበለ ስምዒት ተሰምዐኒ ምስኣ ዝተቐበርኩ መሲሉኒ ተመዓራሬ ጠጠው ንኽብል ሞኪረ ዝስምዐኒ ስምዒት ስቕታ ጥራሕ ኮነ ካብኡ ጸልማት ከምዝየ ኾይነ ነይረ ሆስፒታል ምስ ደቀስኩ ንኤደን ዝብል ጽሑፍ ጥራሕ ርኤ ደብዳበ እዮም ሂቦምኒ ኣነ ናትኪ ህይወት ነይራያ ንስኸ ድማ ብተራኺ ናተይ ህይወት ወሲኽክ ንበርለይ ዝኸፈልክዎ መስዋዕቲ ከይተኽስርኒ ሕጉስቲ ኾይንኪ ናብራይን ህይወትክን ንበሪ ይብል ንባርኒ ገዲፈል ከለኹ ኢላትኒ ድማ ባርኒ ብጣዕሚ ቆልዓት ኣለና ተገዝአትልና ባምቡላያ ሓደ መዓልቲ ኣነ ናተፃወትኩላ ተለኹ መፅያ ተዘይወሰድክዋ በለት ተባኢስና ኣቦና መፂኡ ታባምቡላ ካባይ መንጢሉ ንዓኣ ሂብዋ ቀትሪ ቀትሪ በታ ባምቡላ ምጽዋት ትኽእል ንሳ ምዃና ኣቦና ተዛረበ ተደሌ ምሸት ንሳ ምስ ደቀሰት ከም ዝፃወተላ ተዛረበኒ ብጣዕሚ ተናዲደ ዘናደደኒ ናታ ተሓጓስ እዩ ዘይምዕዳል ኮይኑ ኩሉ ሻብ ንሳ ክሳብ ትድቅስ ተጸዴ ንኽትፃወት ይጽበሞ ድቃስ ስለ ዝወስደኒ ታባምቡላተይ ተፃወትኩላ ይድቅስ ወለደ እዮም ዝበልክዎም ዘዕበዩ እምበር ወለዲ ኸይኮኑን ተባሂለ ገና ሰውነተይ እንተይጠንከረ ጓል 13 ዓመትን ከለኹ ወደኮ ኢለ ዝጽውዖ ዝነበርኩ መንእሰያት ኣኻኺቡ ደፊሩኒ እዚ እውን ከም ናተይ ጥፍኣት ተቖፀረ እዛ ቆልዓ ናተይ ዝብሎም ነገራት ኩሉ እንተይፈለጠት መንጢላትንያ ፈሊጣ ኣይኮነትን ደልያ ሓሲባትሉ ኣይኮነትን ንሳ ልዕሊ ማንም ትፈትወንያ ኣነ ግና ሓፍታ ኣይኮንክን ካብ ዝበሃል ጀሚሩ ዝተገፍዓኽዎ ኣሰንቢዱን እዩ
በዓል ገዝአን ሕይወታን መንጢለያየ ንሳግና ዘይነበርክዮ 30 ዓመት ንበሪ ናተይ እውን ደሪብኪ ንበርለይ ኢላትኒ ንባዕለይ ክብል ክነብር ኣይደልን ንዓኣ ክብል ድማ ክሞት ኣይደልን ሕይወት ብኸምዚ መንገዲ ጀሚረያ ሰላም ተኸታተልቲ ማይኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናል ሓሳብ ርእቶ እንተደኣ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉ ኢኹም ነዚ ቻናል ሓደሽቲ እንድሕር ደኣ ሃሊኩም ሳብስክራይብ ገብርዎ ላይክ ሼር ከይትርሰዎ ይቕኒለይ